ተጫወቲ ኩዕሶ እግሪ ሃገረ ኤርትራ ናብ እስዋትኒ ንጨዋታ ምስ ኸዱ፣ ኣብኡ ድማ እቶም ሸውዓተ ናብ ሃገሮም ከይተመለሱ ቀሪኦም ወይ ድማ ጠፊኦም እናተባህለ እዩ። እዚ ጥራሕ እውን ኣይኮነን፣ ብዙሓት ተወዳደርቲ ሳይክል፣ ብዙሓት ጎየይቲ እውን ካብ ኤርትራ ንውድድር ኢሎም ምስ ወፁ ዝቐረ እውን ብጣዕሚ ብዙሓት እዮም ማለት እዩ። ስለዚ እዚ እውን ዝርዝር ሓበሬታ ወፂኡ እኒኦ። እቲ ዝርዝር ሓበሬታ ክንርኢ ኢና ማለት እዩ። እውን ይገርመካና፣ ወልዲ ሽሪፍ እውን ያው ሓንቲ ቪድዮ ለውጢ ነይሩ ኣብ ቲክቶክ። እዛ ቪድዮ ኣነ ብጣዕሚ እያ ሕዝናትኒ። ካብ ብኻልእ ጎድኒ እንደገና፣ ብፅቡቅ ጎድኒ ክሪኦ ከለኹ እንደገና ለለ በቃ ህንደየናይ ናይ መንፈስ ጥንካረ ሃም ዘለዎ ዝቆልዓ ህንደየናይ ጎበዝ ምዃኑ ብእውነት፣ እዛ ቪድዮ እዚኣ ብጣዕሚ እያ ተና። እዛ ቪድዮ እስኪ የርና እያ። ድሕሪ ዘለስ እንታይ እዩ? ወርቂ ድዩ እንታይ እዩ? ወርቂ ብፈሳሲ ነገር ምሓዝ ተጀሚር ድዩ? ካብ ፍርቂ ነብሱ ንታሕቲ ናይ ካልእ ሰብ፣ ካብ ፍርቂ ነብሱ ንላዕሊ እንደገና ናይ ካልእ ሰብ ማለት እኮ እዩ። ሰላም ሰላም፣ ከመይ እኒኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ? ንሎማዓንቲ እውን ሃም ዝተለመደ ኣብ መእተይ ሃም ዘርናዮምን ካልኦትን ዘምህሩን ዘዘናግዑን ፕሮግራማት ሒዝና መፅና እኒና። ነዚ ቻናል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ብምግባር ኣባራትዑና። ሰናይ ምክትታል ይኹነልኩም። እሺ። የኔ ፍቅር ታገቢኛለሽ? Say what? ምን አለክና ነው ማገባ? እንታይ ነካ ከእትየካ? ንሕለ የብሉ ኣይተእትዮ ማለት ድዩ? አ? ገንዘብ ዘለዎ ሃብቲ ዘለዎ ይኽተእቲ? እምቧ። ው፣ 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 ብድሕሪት ዝወለለ ስድራዮ። እንታይ እዚ? አ? እዚ ብድሕሪት ዘሎ እንታይ እዩ? ወርቂ ድዩ እንታይ እዩ? ወርቂ ብፈሳሲ ነገር ምሓዝ ተጀሚር ድዩ? ምን አለክና ነው ማገባ? ቤንዚን? ቤንዚን? አ? ኦ። ኧረ በስመ ኣብ፣ ኧረ በስመ ኣብ። ቀደም፣ እንታይ ኢለካ ሃፍቲ ቅርሺ ደለካ፣ እንታይ ኣብ ገጠር ተኾይኑ እውን ግራት እኒኤካ ድዩ? ወይ ድሕረስ ሕርሻ እኒኤካ ድዩ? ዝኾነ ትወርሶ ነገር እኒኤካ ድዩ? ገለ ይበሃል ነይሩ። ኣብ ከተማ እውን ያው ገዛ ዶ እኒኤዎ፣ ገንዘብ ዶ እኒኤዎ፣ መኪና ዶ እኒኤዎ፣ ገለ ይበሃል ነይሩና። ሕዚ ግን ቤንዚን ዶ ኣለካ? እ? ያው ናይዛ ናይ ዋጋ ቤንዚን እኒኤና ሃምልኻ ብረትና። ያው ንሓዳር እውን እሳ መተኣትዊት ኮይና እኒኣ ወይ ንመጀናጀኒት ኮይና እኒኣ ማለት እዩ። ቤንዚን ዘለዎ ኣብዚ ሕዚ ሰዓት ሃብታም ዝተኸበረ ማለት እዩ። ኦ፣ የኔ ፍቅር አገባሃለሁ። ቤንዚን አይተሻ? አዎ። አንቺ ቤንዚን ዲገር ነሽ። ኧረ እምበይ። ኧረ በስመ ኣብ፣ እ? ዋጋ ቤንዚን ህንድዚ ከቢር እኒኦ። እ? በስመ ኣብ። ወዲ ሓደ ሓደ ጃርካን ዶ ይንዓቑር እዩ ነርና። እንታይ እዩ፣ እ? ኣታ እቲ ፈተና ኣምጺኻዮ ዶ? እ? እወ። ኣያ ዝወደይ፣ ክንደይ ከምጺኻ? ደፋፊንካዮ እኮ ኢኻ ትኾን። እሺ። ካብ 0 ማ 10 ኣምጺአ። ዋ፣ እንታይ ትብሎ? ኣይ፣ ካብ 10 0 ክብል እዩ። ኣታ ድንዙዝ፣ ዋላ ሓንቲ ሕቶ ምምላስ ተኣቢካ። ዋይ፣ ፈሊጦማ ከቢድ ሕቶ እዮም ኣምጺኦም። እሺ። ዋይ፣ እንታይ እንታይ ድዩ ነይሩ ዝሕቶ? እሺ፣ እንታይ እንታይ ነይሩ ዝሕቶ? እስኪ ንገረና። ቀዳመይቲ ሕቶማ፣ ኣንጭዋ ብበዝሒ ዝርከባሉ ቦታ ኣበይ እዩ? ዋይ፣ እዚማ ቀሊል፣ ኣብ ጉድጓድ ይርከባ ኢልካ ድዩ ትምልሶ? ኖ፣ ኖ፣ ኣብ ጉድጓድ ዘይርከባ። ኣብ ምንታይ ማ? ዋይ፣ ኣበይ ድየን ማ ዝርከባ? ኣብ ትሕቲ ዓራትና። ገዝኦም ብዙሓት ኣናጹ እኒአዋ ማለት እዩ። እና ይከኣል እዩ ዝሮ ዝሮ። ኣብ ትሕቲ ዓራትና እቶም ዝበዝሓ ኣናጹ ዝርከባሉ ኣብ ትሕቲ ዓራትና እዩ ኢልካ ምምላስ እውን ይከኣል እዩ ነይሩ ፈተና መስለኒ። በዚ ያው መርትዖ ተሊካ ማለት እዩ። ደቂ ኖህ፣ ኣብ ትግራይ ዝረኸሰ ነገር ተሃልዩ ማለት እዩ። እሺ፣ ኣብ ትግራይ እቲ ዝረኸሰ ነገር፣ እሺ፣ እንታይ እዩ? ኣብ ትግራይ በቃ ዝረኸሰ ነገር ተሃልዩ፣ እሺ። በቃ ሰብ እዩ ረኸሰ። ሰብ? ኣብ ትግራይ ዝረኸሰ ነገር ሰብ እዩ። ሰብ ባዕሉ ንባዕሉ ይፋቐርን፣ ምናምን በቃ ኩሉ ነገር ሰብ ረኺሱ እዩ። እምበር ተሃልዩ ተቐሊሉ፣ ኩሉ ነገር ተቐሊሉ፣ ንህዝታይ ቀሪና ሰብ። እሺ። ደቂ ዓበይቲ፣ አ? ሰበይቲ እንተፈትያትኒ፣ ንሳ ደቂሳ እያ ተብልዓኒ። አ? ሰበይቲ ተፈትያስ፣ ኣደቂሳ እያ ተብልዐኒ? ህፃን ድኻ ንስኻ? ወይ፣ ወይ፣ ሰበይቲ ባጎና እያ ምሳኹም። ኣታዕልል። ሎማዓንቲ ትነግርኒ፣ ትነግርኒ። እንታይ ክነግረካ? ንምንታይ ኢኻ መዓንጣይ ንታሕቲ? እሺ። ሎማዓንቲ ትነግርኒ፣ ትነግርኒ። እንታይ ክነግረካ? እንታይ እዩ? ንምንታይ ኢኻ መዓንጣይ ንታሕቲ ቀይሕ፣ ካብ መዓንጣይ ንላዕሊ ጸሊም ኮይነ? ዋ፣ እንድዒ። ቀሊዐ ከርእየኪ? ኣብኡ ይኹን፣ ኣብኡ ይኹን። ጠፊእኒ ዶ? ባዕለይ እንዳሓጸብኩ እንድየ ኣዕብየካ። እሞ እንታይ እያ እቲ ሓቂ? ኣብዚኣ ኧረ ጻዕዳ ኣለትኒ። እታ ጻዕዳ መጽንሕልካ ዝወደይ፣ እታ ጻዕዳ ትጽንሕልካ። እ? ኣብዚኣ መልሽ ምስ ዘብጻሕካ ዶ መዓንጣኻ ኣቦኻ ገዲፍና ዶ ኸይዱ ዝወደይ? ካብኡ ኸ? ካብኡ ደኣ ዝወደይ፣ ዘርእና ክቕጽል ኢለ። ኣጎላጉል ከይተርፍ ኢለ። ድሕሪኡ ኸ እንታይ ጌርኪ? ካብኡ ደኣ ንየ ካብዚኣ ንላዕሊ ንገላስ ኣምጺአ ምልኤካ። እንታይ ደኣ ክገብር? ካብ ፍርቂ ነብሱ ንታሕቲ ናይ ካልእ ሰብ፣ ካብ ፍርቂ ነብሱ ንላዕሊ እንደገና ናይ ካልእ ሰብ ማለት እኮ እዩ። ዋ፣ ኣታ ለይተምጽዎ የለይ። ሎሚ እውን ኣብ ቸንዳ፣ ሎሚ እውን ኣብ ቸንዳ፣ ሎሚ እውን ኣብ ጭቃ፣ መዓስ ኮን ይፍታሕ ናይዛ ኣዴና ጭንቃ? ዝብላ ዶ ሰኣነት ተበዲላ ሓቃ፣ ትመውት እያ ዘላ ምስ ዕሸላት ደቃ፣ ምስ ዕሸላት ደቃ። ጸሎት ንግበር በይዛኻትኩም፣ ዝኾነ ዘላ ረእይዋ ኸድኩም፣ ትመውት እያ ዘላ። ኣክሱም እዩ ሽማይ፣ ሓጻር እያ ግጥመይ። ስለ ዘዳመጽኩምኒ ብጣዕሚ እየ ዘምስግን። የቐንየለይ፣ ክብረት ይሃበለይ። የቐንየለይ፣ ክብረት ይሃበለይ። ሰላም ትግራይ። ባዕ፣ ኧረ በስመ ኣብ፣ ኧረ በስመ ኣብ። ናይ ትግራይ ኩነታት ስም ኣዝዩ ክኾን ይፍታሕ። ብጣዕሚ ኣየሕዝኒ። ህፃናት ሃምዚ ኢሎም ቪድዮ ክሰርሑ ወይ እንደገና ኣብዚ ግዜ እዚ ሃምዚ ኢሎም ክናገሩስ የጥዕመሎም ዶ? ኢለ ይስሓቁም እግዚኣብሔር፣ ንስኻትኩም ናይ ምስሓቅ ችግር እኒአኩም እዩ ማለት እዩ። እሺ። ሓንቲ ቀልዲ ቅልል ደልኹም እያ፣ ትስሓቁ፣ እሺ? እሺ፣ ታይ? ሓንቲ ኣብ ተምሃሮ ማለት እዩ። እሺ። ኳስ ናትጫወቱ ናትጫወቱ ማለት እዩ፣ ላብ ቆርቆሮ ይስቀል እዛ ኳስ። እሺ። ካብኡ እዛ መምህሮም መፅያ ማለት እዩ። እሺ። እዛ ኳስ ተደይባ ኣውርዳትሎም እንደምንም ኢላ። ካብኡ ሓደ ተንከሲስ ቆልዓ ታዲልዋ፣ ዋ፣ ቲቸር ኢልዋ፣ ኣቤት ቤቢ። ወዲእኺ ትወልዲ ኢልዋ። ዋ፣ ሃመ ጌርካ ፈሊጥካ ቤቢ ኢላቶስ፣ ታይተል ትጽቡቕ። እሺ። ጭሕሙ ርእየዮ። ጭሕሚ ርእየዮ? ኣታ። ኣንበቀል መን ይስምዒ? ዘይኑ፣ ጃርክያ፣ ብራዘር፣ ብራዘር። ብራዘር፣ እንታይ ዝኹን ናይ ነፍሲ፣ እንታይ እዚ? ኣታ ጂም በቃ፣ 24 ሰዓት ጂም እየ ኣትለኹ፣ በቃ፣ ካብ ጂም ወፂ ይፍጥ፣ በቃ፣ ሓደ፣ ክልተ፣ በቃ፣ ፍቕሪ፣ በቃ፣ ባይ፣ ኣታ ጂም ስራሕ፣ ጂም ስራሕ፣ በይዛኻ፣ ጂም። ጂም ሰሪሕካ ኢኻ እንዲ ዝኾይንካ? ኣለኹ፣ ራይ፣ በቃ፣ ብንቅርቅር ኮይነ እኒኹ ሞዴል፣ በቃ፣ ሕዶ ኮይነ ይባ፣ ተዓፀው ኣለኻ፣ ትራይሴፕስ፣ ባይሴፕስ። ራይ ዶ። ሓሪፍካ ኔኻ፣ እዚ ግን ሪኢኻ ኢኻ ዜና ዓርካ? ኣየኑ? እዚ ሲ እንታይ እዩ? እዚ ሲ ደረትካ ድዩ እንታይ እዩ እዚ? ደረት ደኣ ኣብዚ ቦታ ዓብቻ ዓርኪ፣ ደረት ከምዚ እዩ ቦታ፣ ከምዚ። ክልተ መዓልቲ ሰሪሕካ፣ ክልተ መዓልቲ ጂም ሰሪሕካ፣ እ? ልዝምዐካ ስምዒት ይመስለና ኣነ። ስለ ጠፊእነታ ቆርጫም። ኣታ! ከእንግዳ ኣኸብድካ ንፋሒት ዋላ መሕፈር ወዳ። ተጫወትቲ ኩዕሶ እግሪ ሃገረ ኤርትራ ናብ እስዋትኒ ንጨዋታ ምስ ኸዱ፣ ኣብኡ ድማ እቶም ሸውዓተ ናብ ሃገሮም ከይተመለሱ ቀሪኦም ወይ ድማ ጠፊኦም እናተባህለ እዩ። እዚ ጥራሕ እውን ኣይኮነን፣ ብዙሓት ተወዳደርቲ ሳይክል፣ ብዙሓት ጎየይቲ እውን ካብ ኤርትራ ንውድድር ኢሎም፣ ምስ ወፁ ልቐሪ እውን ብጣዕሚ ብዙሓት እዮም ማለት እዩ። ስለዚ እዚ እውን ዝርዝር ሓበሬታ ወፂኡ እኒኦ፣ እቲ ዝርዝር ሓበሬታ ክንሪኦ ኢና ማለት እዩ። በዚህ ሰዓት ከኤርትራ ምድር ጉድ ተሰምቷል። የኤርትራ እግር ኳስ ተጫዋቾች ድል አድርገው ታሪክ ቢሰሩም ወደ ሀገራቸው ለመመለስ ግን ፈቃደኛ እንዳልሆኑ ተገልጿል። የኤርትራ ብሔራዊ ቡድን የቅድመ ማጣሪያ ጨዋታውን አሸንፎ ወደ አፍሪካ ዋንጫ ማጣሪያ ምድብ ድልድል መቀላቀሉ ከሰሞኑ የሚታወስ ነው። ነገር ግን ይህ ታላቅ ደስታ ብዙም ሳይቆይ ሌላ አስደንጋጭ ዜና ተሰምቷል። በሀገር ውስጥ ይጫወቱ ከነበሩ 10 እግር ኳስ ተጫዋቾች መካከል ሰባቱ እግር ኳስ ተጫዋቾች እስዋቲኒ ላይ ከቡድን ስብስብ መጥፋታቸው ሲሰማ ሶስቱ ብቻ ወደ ሀገራቸው መመለሳቸውም ተዘግቧል። ታዲያ በዚህ ጉዳይ እጅግ በርካቶችም እየተነጋገሩበት ይገኛሉ። ኤርትራ ያላሰበችው ዱብዳ ገጠማት። የኤርትራ ብሔራዊ ቡድን ተጫዋቾች መኮብለላቸው ተነገረ። የኤርትራ ብሔራዊ ቡድን ቅድመ ማጣሪያ ጨዋታውን አሸንፎ ወደ አፍሪካ ዋንጫ ማጣሪያ የምድብ ድልድል መቀላቀሉ ይታወሳል። ታዲያ አሁን ላይ ሰባት ያህሉ የብሔራዊ ቡድን አባላት ከቡድን ስብስቡ ውጪ እስዋቲኒ ላይ ጠፍተዋል ሲል ቲክቫ ስፖርት ዘግቧል። ተጫዋቾቹ ብሔራዊ ቡድኑ ወደ አፍሪካ ዋንጫ ማጣሪያ እንዲመለስ ካደረጉ በኋላ ወደ ሀገራቸው ለመመለስ ፈቃደኛ አልሆኑም ተብሏል። ኣብዚ ክልተ መዓልቲ ይዝርጋሕ ካብ ዘሎ ዜና ሓደ ዝዓበየ ኣርእስቲ እዚ ብትሪእዎ ዘለኹም ክኸውን እንከሎ፣ ንሃገራዊት ጋንታ ኤርትራ ወኪሎም ኣብ ኢስዋቲኒ ክጻወቱ ዝጸንሑ ሸውዓተ ተጻወቲ ካብቶም 10 ኣብ ሳውዝ ኣፍሪካ ከም ዝሃደሙ ዝገልጽ እዩ ማለት እዩ። እዚ ዜና እዚ ክሳብ እዛ ሰዓት እዚኣ ብናይ ፌደሬሽን ኩዕሾ እግሪ ኤርትራ ኮንፊርምድ ኣይኮነን፣ ወላ እውን ዝኾነ ምስኡ ተተሓሒዙ ዝወጽእ ዜና የለን። እንተኾነ ግን ብዝተፈላለዩ ውልቀ ሰባት ዝወጽእ ዘሎ ዜና መሰረት እንተ ደኣ ኮይኑ፣ ካብቶም 10 ንሃገራዊት ጋንታ ኤርትራ ወኪሎም ናብ ኢስዋቲኒ ዝተጓዓዙ ሰባት ዓብለሎም ተኽለዝጊ፣ ናሆም ታደሰ ከምኡ ድማ ሮሜል ዓብዱን ጥራይ ከም ዝተመልሱ ንኤርትራ ዝፍለጥ። ካብ 2006 ዓመተ ምህረት ጀሚርካ ክሳብ 2021 ናብ ዝነበረ ግዜ ቶታሊ ንሃገራዊት ጋንታ ኤርትራ ብዝተፈላለየ መንገድታት ብኣትሌቲክስ ይኹን ብሳይክሊን ይኹን ከምኡ ድማ ብኩዕሶ እግሪ ወኪሎም ካብ ሃገር ዝወፁ ከባቢ 119 ሰባት ከም ዝሃደሙ ይፍለጥ። እዞም ብምሉኦም ትሪእዎም ዘለኹም ተፃወቲ ኣብ ዝተፈላለየ ሃገራት ሃገራዊት ጋንታታት ወኪሎም ኣብ ዝወፅሉ ግዜ ንኩዕሶ እግሪ ይኹን ንሳይክሊን ይኹን ከምኡ ድማ ኣትሌቲክስ ወኪሎም ዝወፁ ከባቢ 119 ሰባት ከም ዝሃደሙ ይፍለጥ ማለት እዩ። 2026 ድማ ሸውዓተ ተፃወቲ ኣብ ሳውዝ ኣፍሪካ ከም ዝተረፉ እዩ ዝግለጽ ዘሎ። So ኦፊሻሊ ኮንፊርምድ ኣብ ዝኾነሉ ሰዓት ድማ ኣብዚ መፂና ክንሕብር ኢና። ክሳብ ሰዓት እዚ ግን ብፌደሬሽን ኩዕሶ እግሪ ኤርትራ ይኹን ብካልኦት ምትሓሓዝ ዘለዎም ሰባት ዝተዘርግሐ ዝኾነ ይኹን ዓይነት ዜና የለን። እቶም ቪድዮታት ሃም ዝተኸታተልናዮም ብዙሓት ተፃወትቲ ኩዕሶ እግሪ ሃገር ኤርትራ ካብ ኤርትራ ብውድድር ናብ እስዋትኒ ምስ ኸዱ ያው ኣብኡ እውን እቶም ዝበዝሑ ወይ ድማ እቶም ከባቢ ሸውዓተ ዝኾኑ ሃም ዝቐረ እዩ እቲ ሓበሬታ ዝወፅእ ዘሎ ማለት እዩ። እዚ እውን ኣብ ዝተፈላለዩ ግዜታት ተፃወትቲ ኩዕሶ እግሪ፣ ጎየይቲ፣ ናይ ሳይክል ተዋደርቲ እዚኦም ብሓፈሻ ማለት እዩ ኣብ ዝተፈላለዩ ግዜታት ካብ ኤርትራ ንጨወታ ኢሎም ወፂኦም ወይ እውን ውድድር ኢሎም ሃገር ወኪሎም ብውልቆም ክኾን ይኽእል ካብ ሃገር ኤርትራ ናብ ካልእ ዓዲ ኣብ ዝወፅሉ ግዜ ብኡ ከም ዝተረፉ እዩ ብዙሓት ሓበሬታታት ዝወፁ ኣለዉ ማለት እዩ። ምክንያቱ ከባቢ 119 ዝኾኑ ዝተፈላለዩ ሰባት ኣብ ዝተፈላለየ ግዜ ንኤርትራ ወኪሎም ካብ ኤርትራ ወፂኦም ግን ዳሕራይ ናብ ሃገሮም ወይ ድማ ናብ ኤርትራ ሃም ዘይተመለሱ እዩ እቲ ሓበሬታ ለመልኸት ማለት እዩ። ናይ ማሕበራዊ ሚድያ ስሙ ወልዲ ሽሬ ኢልና ንፈልጦ ሓውና ያው ኣብ ህንዲ ኮይዱ ሕክምና እናተኸታተለ ሃም ዘሎ ንፈልጦ ኢና። እቲ ሕክምና ገና ኣብ ከይዲ ዘሎ ኣይተወደአን ማለት እዩ። ግን ብጣዕሚ ሓደ ሓደ ሰብ ሃም ዝለለ ጠንካራ ሰብ ክትርኢ ከለኻ ናይ መንፈስ ጥንካሬ ህንዲ ዝኣክል ጥንካሬ ክትርኢ ከለኻ ግን ብጣዕሚ ማለት ንባዕልኻ እውን ይገርመካና። ወልዲ ሽሬፍ እውን ያው ሓንቲ ቪድዮ ለቒ ነይሩ ኣብ ቲክቶክ። እዛ ቪድዮ ኣነ ብጣዕሚ እያ ኣሕዚናትኒ። ካብ ብኻልእ ጎድኒ እንደገና ብፅቡቅ ጎድኒ ክሪኦ ከለኹ እንደገና ለለ በቃ ህንደየናይ ናይ መንፈስ ጥንካሬ ሃም ዘለዎ እዚ ቆልዓ ህንደየናይ ጎበዝ ምዃኑ ብእውነት እዛ ቪድዮ እዚኣ ብጣዕሚ እያ ተርእና። እዛ ቪድዮ እስኪ ርኢና እያ ንመለስ። ኣብ ድሕሪ ካሜራ ዘሎ ጉድ ከርእየኩም። እሺ። ግን ከይትድንግፁ። እስኪ ላፍታ ቪድዮ ከብለኩም። ያው ምንም ኣይኮንኺ፣ ምንም ኣይኮንኺ ማለት እዩ። እና ላወደቕኻ ላተላዓልኻ እዩ። ወዲቕኻ ምትራፍ ሕማቕ። እና እቲ ቪድዮ ሃም ዝረኣናዮ እዩ ማለት እዩ። ያው ሃም ዝበሎ እውን ትኽክል እዩ። ወዲቕካ ምትራፍ ሕማቕ እምበይ ህይወት ያው እናወደቕካ እናተላዓልካ እዩ። ኩሉ ግዜ ሓጎስ የለይ፣ ኩሉ ግዜ እውን ሓዘን የለይና። ህንዲ ዝኣክል መጉዳእቲ ሒዙ፣ ህንዲ ዝኣክል ስቅያት ሒዙ ግን ንህንደይ ሰባት እናሓገዘ ነይሩ፣ ንዝተፈላለየ ሰባት ያው ሓገዘ ይገብር ነይሩ፣ ኩልና ሃም ንፈልጦ ማለት እዩ። እና ካብኡ ግን ለለዎ ናይ መንፈስ ጥንካሬ ግን ብእውነት ብጣዕሚ ይበል ለብል እዩ። ብጣዕሚ ጎበዝ፣ ህንደይ ሰባት ንእሽቶን መጉዳእቲ ወይ እንደገና ንእሽቶን ዝኾነት ክሳራ ወይ ዝኾነት ንእሽተይ ነገር ሓሚምናስ ህንደየና ኢና ነንፀርፅር፣ ህንደይ በቃ ህንደይ ነገር ኢና ንብልና። ህንዲ ዝኣክል መንፈስ ጥንካሬ ሒዙ እዚ ሓውና ኣብዚ ደረጃ ምብፃሕ ግን ያው እግዚኣብሔር መሊኡ ይምሓርካ ብሎ ይደሊ። ኣነ እውን ለለዎ ናይ መንፈስ ጥንካሬ ግን ብጣዕሚ ንኩሉ ሰብ እዩ ለምህርና። ኣነ ብጣዕሚ እያ ምሂራትኒ እዛ ቪድዮ። ያው ንዚ ሓውና እውን መሊኡ ይምሓርካ ክብሎ ይደሊ ማለት እዩ።